أبكر مجزي أبهر قويتا سلزر عيلنا نحن انتاينا نتصحاتينا لومي ببعلو خنتصح زحسب ببعلو أكد مجزي أبهر صادق كوينو خرق زحسب أمون قنانتلو تسفا يقرط زر عيلنا يسوسي يسوس سلزر عيلنا خا أبزوريانا زلو أنا بس زمسلو شجرات أنا بس زمسلو زخبنا نجرات እግዚአብሔር መልአኹ ለኢኹንታ ይገብሮም አፎም ያዓጾም ንዓና ኸኣ ኣይጎድኡናን እግዚአብሔር ይባረኽ ሎሚ ክንጽልይና ዝኾነ ይኹን ዘፈራርሕ ኣብ ዙርያና ዝርከብ ዝኾነ ይኹን ዘፈራርሕ አፉ ዝኸፍት ዝኾነ ይኹን አፉ ዝኸፍት ጸላኢ መልአኽ እግዚአብሔር አፉ ኸዓጽዎ ክንጽልይና أب هيوتنا زفرارح نجارات كل أب جوباينا زفرارح أب حزبنا زفرارح أب محبرنا زفرارح أب نبرانا زفرارح عابز مسل أم بساز مسل إجزاء أفوق عطوة خنتلينا دانيال أب زفرح قد قاد أتيو أب زفرحو أنا بس أتيو سب نابتو قد انت تقلقلو اعصمتو نابز سبابرو انا بس اتيو جن اقد مغزي ابير نصح كوينو سلاز ترخبه اقد مغزي ابير سلازي بدله اقد مغزي ابير صادق كوينو سلاز ترخبه لكع كمزنحنا بخريستوس زلنا يحجي صادقانات لكع كمزنحنا بخريستوس زلنا يو نصحان كوينو سلاز ترخبه እግዚአብሔር አፋና በስ አጪሉ ሎሚ ምና ለባሽ ዘፍርሕ ነገር አይሳአንን ዘሰንብት ነገር ኣብ ዙርያና አይሳአንን ኢየሱስ ጎይታይ ግን ንሱ አይበልዓካኒ ንሱ አይውሕጠናኒ ኢድ እግዚአብሔር ነቲ ዝኸበና ነገር ከተዓጽዎ እንታያ حياله يسوس قويتاي كابزلنا يتسينا خمزيلنا خنصلينا እግዚአብሔር مساي ስለዝኾነ ኣብ ዙርያ ይዘፈራርሕ ነገር ንዓያ ይበልዓንኒ እቲ ዘገልግሎ ኣምላኽ እሙን ስለዝኾነ ኣብ ዙርያ ይዘፈራርሐኒ ነገር ኣይውሕጠንን እግዚአብሔር እሙን ስለዝኾነ ዝኾነ ይኹን ዘፈራርሐኒ ነገር ንሱ ይኮነን ዝወርሰኒ ካብቲ ጉድጓድ በሰላም የዝወፅእ በሉ ሃሌሉያ ካብቲ ጉድጓድ በሰላም የዝወፅእ ካብቲ ዘይከኣል ዝመስል በሰላም የዝወፅእ ነቲ ኩሉ ግዜ ዘገልግሎ ኣምላኸይ ከም በሓድሽውን ወላ ሕጂ እንተደኸምኩ ከም በሓድሽውን ከገልግሎ ምኽንያቱ እቲ ዘትከመኒ ነገር እግዚአብሔር አፉ ملأخو سديدون تايك غبريو كعطو يسوس غويتاي هاليلويا هاليلويا لومي من الله ناملاخو تامينو افوز خفت سب لومي من الله نغزيابير تامينو بعللتا نغزيابير زخ سب هاليلويا نغزيابير بمسغانا زخبر سب نغزيابير بمسغانا زخبر سب هاليلويا هاليلويا ናይ እግዚአብሔር ክብሪ ምሳና እዩ ናይ እግዚአብሔር ህልውና ምሳና እዩ ናይ እግዚአብሔር ቃል ምሳና እዩ ናይ እግዚአብሔር መንፈስ ለሙውን ምሳና እዩ ሃሌሉያ ሃሌሉያ ብዝተፈላለየ ነገር ደኺምካ ክትከውን ትኽእልኻ ብዝተፈላለየ ነገር ትፍተን ትህሉ ትኸውን ኢኻ ብዝተፈላለየ ነገር ተኸቢብካ ትህሉ ትኸውን ኢኻ ግን ናይ እግዚአብሔር መልአኽ ንዝኾነ ይኹን ናባኻ ዝዋጣወጥ ነገር አፉ ከዓጽዎ እዩ ሃሌሉያ هاليلويا እግዚአብሔር ይባረክ እግዚአብሔር ይባረክ የለን ብዝብሉና አይን ሰናበድን አምላኽ ኤልያስ ያዕቆብ አለይ ተለወጠ የለን ብዝብልዎ አይን ሰናበድን
አምላክ ኤልያስ ያዕቆብ አሎ ይተለወጠን አሎ በሉ ዝብሎም ሃሌሉያ የለን ብዝብልዎ አይንሰና በድን አምላክ ኤልያስ ያዕቆብ አሎ ይተለወጠን አሎ በሉ አሎ በሉ አሎ በሉ ትገሙዎ የለን ብዝብልዎ አይንሰና በድን አምላክ ኤልያስ ያዕቆብ አሎ ይተለወጠን አሎ በሉ አሎ በሉ አሎ በሉ የለን ብዝብልዎ አይንሰና በድን አምላክ ዳንኤል ያዕቆብ አሎ ይተለወጠን አሎ በሉ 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 እንታይ ስቕም ባልዩ ስቕስናይ ዝመቱ ይልዓል ከበሮ ሃሌሉያ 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 እንታይ ስቕም ባልዩ ስቕስናይ ዝመቱ ዓሉ ልጨድሩ አሎ በሉ አሎ በሉ አሎ በሉ እስከ ኸምዝ በሉ እንታይ ስቕም ባልዩ ስቕስናይ ዝመቱ ይልዓል ከበሮ ዓሉ ልጨድሩ አሎ በሉ አሎ በሉ አሎ በሉ አሎ ናይ ዝመቱ ይስቕም ባል ሃሌሉያ ነቲ ኣብ ጎንኻ ዘሎ ሰብ ከም ዝበሉ ስቕ ናይ ዝመተ ሰብ ይበሉ ናይ ጻድቕ ኣይኮነን በሉ ሃሌሉያ ናይ ዝደሓነ ሰብ ስቕ ናይ ዝደሓነ ሰብ ኣይኮነን ኢየሱስ ጎይታ እዩ ኣታሎሙ ከም ዝበልዎ ስቕ ናይ ዝደሓነ ሰብ ኣይኮነን እንታይ ስቕም ባልዩ ስቕስናይ ዝመቱ ይልዓል ከበሮ ዓሉ ልጨድሩ አሎ በሉ አሎ በሉ አሎ በሉ አሎ በሉ የለን ብዝብልዎ አይንሰና በድን አምላክ አብርሃም ያዕቆብ አሎ ይተለወጥ እግዚአብሔር አይልወጥን ሃሌሉያ እግዚአብሔር አባኻ በጽሑ አይልወጥን እግዚአብሔር አባኽ በጽሑ አይልወጥን ሃሌሉያ ዳንኤል ዘይተለወጠ አምላክ አብ አብርሃም ዘይተለወጠ አምላክ አብ ይስሐቅ ዘይተለወጠ አምላክ አብ ያዕቆብ ዘይተለወጠ አምላክ አባኻ በጽሑ አይልወጥን ሃሌሉያ አባኽ በጽሑ አይልወጥን ኢየሱስ ጎይታይ አባይ በጽሑ አይልወጥን እንታይ ስቕም ድገሞነ ዝመዝሙር ሃሌሉያ እንታይ ስቕም ባልዩ ስቕስናይ ዝመቱ ይልዓል ከበሮ ዓሉ ልጨድሩ አሎ በሉ አሎ በሉ አሎ በሉ አሎ በሉ አሎ በሉ ሃሌሉያ ሎሚ እዚ ጉባኤ እግዚአብሔር አሎ ብዝብል መንፈስ ክመልእ ይጽልለኹ ከም በሓድሽ ተስፋና ክልምልም ከም በሓድሽ ሃሌሉያ ከም በሓድሽ ብቃሉ ክንልምልም ከም በሓድሽ ብመንፈሱ ክንልምልም ከም በሓድሽ ብኽብሩ ክንልምልም ከም በሓድሽ ብጽባቕኡ ክንልምልም ሃሌሉያ እግዚአብሔር አሎ ዝብል መንፈስ ሃሌሉያ አምላኽ አባይ አይልወጥን እዩ ዝብል መንፈስ በህልውና እዚ ጉባኤ ክመልእ ይጽልለኹ ብኽብሪ እግዚአብሔር እዚ ጉባኤ ክመልእ ይጽልለኹ አምላኽ አሎ ብዝብል እምነት ሃሌሉያ
አምላክ አለ ሕዋቴ እግዚአብሔር አሎ ወላ በኃይል ውጥዎ ዝቃልስ እግዚአብሔር አሎ ወላ እንተ አበይኩም በኃይል ውጥዎ እግዚአብሔር አሎ ጸላይ ሕር ይበል እግዚአብሔር ምሳና አሎ እንታይ ስቕም ባልዩ ስቕስናይ ዝመቱ ዓሉ ልጨትሩ አሎ በሉ እግዚአብሔር አብዩ ሃሌሉያ ሎሞን አይደኸመን እግዚአብሔር ሃሌሉያ ክድግፈና ክረዳአና ሃሌሉያ ሎሞን እግዚአብሔር አይደኸመን ሃሌሉያ ምሕረቱ ብዙሕ ዝኮነ ጎይታ ሃሌሉያ ለውሃቱ ብዙሕ ዝኮነ ጎይታ ሃሌሉያ ደኸምካን ገና ትስከመኒ አንተ ሰላመይ ትደልኒ አይደኸምካን ገና ትስከመኒ አንተ ዕረፍተይ ትደልኒ አይደኸምካን ገና ትጾረኒ አንተ ሰላመይ ትደልኒ አይደኸምካን ገና ትስከመኒ አንተ ዕረፍተይ ትደልኒ ክዝምር ንምህረትካ ክዝምር ንምህረትካ ክዝምር ንምህረትካ ክዝምር ንምህረትካ ምሕረትካ ብዙሕ ጎይታ ሃሌሉያ ለውሃትካ ብዙሕ ሃሌሉያ ኢየሱስ ሃሌሉያ ህልውናኻ እንተሎ ኩሉ ነገረይ ይርስዖ መንፈስካ ምስ ዝመልኣኒ ነኹ
نخانتلو كل نكري رسعو منفس كام الزمن عني نكون قاتل وتوي كسو عيدك منني من سايتلو خام مدحانيتو نزا نفسي هلو النخا هلوم برمسان كل جسي كبر خايفا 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 هلو النخان تلو كل نكري رسعو منفس كام الزمن عني نخونتاتي وترو يقصو اي كبكننيو نقراتي بسايت اللقاء مدحانيتو نزا نفسي هلو النخان هلوم برمسان كل جسي كبر خايفا هلوم برمسان كل جسي كبر خايفا هلوم برمسان كل جسي كبر خايفا نفسي هلو النخا هلوم برمسان كل جسي كبر خايفا هلوم برمسان كل جسي كبر خايفا هلو النخا تلو كل نكري يرسعوم منفس كام الزمن عني نخونتاتي وترو يقصو اي كبدننيو نقراتي من سايت اللخا مدحانيتو نزا نفسي هلو النخا هلوم برمسان كل جسي كبر خايفا هلوم برمسان كل جسي كبر خايفا هلونا خايو عقابتنا يسوس كبر خايو عقابتنا يسوس هللويا هللويا تخنفنا تخلينا كله كحلفو بحالتنا براي كي تلا
خيهبو عبد بخام شخاخا أو علني نفس عارف اللوم ما يهوت وين مرحني ناي نفسي هدات ناي نفسي تلي عمه اللاوكاي سدو كله ناي نفسي هدات ناي نفسي تلي عمه اللاوكاي سدو كله عبتهتك نافكات تخليلك كله كحالفو بحاليوت نبراكي تلالف من خيربو عبتم بخام شخاخاو علني نبصح الفلوم ما يهوى اول مرحني ناي نفسي هدات ناي نفسي تلي عمه اللاوكاي مسلو كله معاني ناي نفسي هدات ناي نفسي تلي عمه اللاوكاي مسلو كله معاني ناي نفسي هدات ناي نفسي تلي عمه اللاوكاي مسلو كله معاني هلا ونتك زمن عليل ودتات وترو يكسو اي كمدن مليون نغراتي تسايت لوما ملحانيتو نزانسي هلوناخا علوم برمساي كل كسي كبر غايزا علوم برمساي كبر خايف صار على تدري حنو برمساي كل جزء كبر خايف صار على تدري يسوس كله لو حتكاك كتفني مسحلف موكس كبر خال نبراي مساقول تعومي هوات كل كزي عوتو كدماي مساقاوتي تعومي هوات كل كزي عوتو كدماي مساخوتي هلو ناخان تلو كل نجري يرسرو منفس كام الزمن عني لغلتات وترو يكسو اي كمدن مليون نجراتي مسايد اللغة مجعاني تيون زانسي هلو ناخان علم برمسان كبر خايك زام على تدري حنو برمساي كل جزاء كبر خايك زام على تدري أبتكرن كبري كرن قدسنا مسكر سبرتك سبيلو دمتخ بملعب توحيد
سكدام قدميخا بمنفس حق سكدام قدميخا تكرن كبري كرن قدسنا مسكر سمرتك زلو دمسخا بملعان توحيد تقلون قرمخا بمنفس حق يسكدان قدميخا بمنفس حق يسكدان قدميخا إيد كاتلفو هيوتي كم بحادشي سراح وشتي عالم تفلتنا تكام خواني عبرخاني يدمك برحاني يكاتلفو هيوتي كبحادشي سراح وشتي عالم تبلتنا تكام خوالي عبرخاني يدمك برحاني هاللويا ኢየሱስ ስምካ ይባረክ ሃሌሉያ አቤኻ እግዚአብሔር ሃሌሉያ ሃሌሉያ ህላውነትካ ይምላ ኣብዚ ጉባኤ እዚ ሃሌሉያ ክብርኻ ይምላ ኣብዚ ጉባኤ እዚ ሃሌሉያ ሃሌሉያ ኢየሱስ ስምካ ይባረክ ሃሌሉያ ተባረክ ኢየሱስ እስከ ነዚ ጎይታ ብዕልልታን ብጣቕዒትን ባረኽዎ ሃሌሉያ اسكت طاقت علمتانا زبوي تازي هاللويا سمايات كبر خاي نقرو سلام خاي وليون سخا عبالا مخانا بردتو كل كزاكا سمايات كبر خاي نقرو كما
ነፍሴ ለመለመች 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 ጌታ ስላገኘች ለመለመች በደረቅ ምድር ውሃ በሌለው አንተን አግኝቼ ተደስቻለሁ። ረካው በቃ ወረደ አጽሜ ዘመኔ ያለው በምድር ነፍሴ ለመለመች ለመለመች ጌታ ስላገኘች ለመለመች ነፍሴ ለመለመች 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 ጌታ ስላገኘች ለመለመች ለመለመች ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ የደረቁ አጥንቴ ዓለም ልሞልኛል ጽዋዬን ደግሞ ጌታ ሞልቶልኛል በሞት ጥላ ብሄድ የቱ ያሰራኛል ልዑል እረኛዬ ከለላዬ ሆኗል የደረቁ አጥንቴ ዓለም ልሞልኛል ጽዋዬን ደግሞ ጌታ ሞልቶልኛል በሞት ጥላ ብሄድ የቱ ያሰራኛል ልዑል እረኛዬ ከለላዬ ሆኗል። ሃሌሉያ ደገፍና ዝኾነ ኢየሱስ ኃይልና ዝኾነ ኢየሱስ ብርትዕና ዝኾነ ኢየሱስ አረዚ ኢየሱስ እልልታ ይውሕደዩ ሃሌሉያ አረዚ ኢየሱስ አምልኾ ይውሕደዩ ሃሌሉያ አንተን ካገኘው ጀምሮ ሕይወቴ ባንተ አምሮ የፍቅርህ ዝናብ አይጨልም ሊገዛው የማዳንህ ብዛት አልችልም ልገልጻት አንተ ካገኘው ጀምሮ ሕይወቴ ባንተ አምሮ የፍቅርህን ዝናብ አልችልም ልገልጻት የማዳንህ ብዛት አልችልም ልገልጻት አንተ ካገኘ እስኪ እጆች ይነሱና ሃሌሉያ ሕይወቴ ባንተ አምሮ የፍቅርህን ብዛት አልችልም ልገልጻት የማዳንህ ዝናብ አልችልም ልገልጻት እስኪ ለመጨረሻ ጊዜ አንተን ካገኘሁ
ለኔ ታርደሃል አንተ ግን ለኔ ታርደሃል ሰው መውደዱን ሲገልጽ በከንፈሩ ቃል አንተ ግን ለኔ ሞተሃል አንተ ግን ለኔ ሞተሃል አንተ ግን ለኔ ታርደሃል አንተ ግን ለኔ ታርደሃል ሰው መውደዱ ሲገልጽ በከንፈሩ ቃል አንተ ግን ለኔ ሞተሃል አንተ ግን ለኔ ሞተሃል አንተ ግን ለኔ ሞተሃል አንተ ግን ለኔ ሞተሃል ሃሌሉያ ሃሌሉያ ኢየሱስ እስከነዚህ ጎይታ እዚ ብዕለልታ ንጣዕቲ ሃሌሉያ ጎይታ ኢየሱስ ኢየሱስ ጎይታ እስከ ካብዘና ይخدسينا ሞ ሓደና እግዚአብሔር ቃል ክንውጅና ኢየሱስ ክርስቶስ ጎይታ ኩላትና እስከ አብራ ዮሐንስ ምዕራፍ 5 ቁጥር 12 ዘሎ ኩላትና ነውጽሙ ከም ጉባኤ ነቲ ኣነ በዓል ስልጣን ነቲ ኣነ ሓያል ዝብሎ ማዓንቲ ክንውጀልና ኢየሱስ ክርስቶስ ጎይታ ራእይ ምዕራፍ 5 ቁጥር 12 አውጪና ኩላትና መጀመሪያ በሓደ ነገር ክንሰማማዓይና እንታይ ብል መጀመሪያ ከብል ተቃል ክጀምር ከሎ እንታይ ብል አው ብዝበለ ድምጺ ስለዚ ናይ እግዚአብሔር ቃል ስለዝኾነ ክንደግመና ከም ዘለዎ እስከ ኩልኩም ደድሕሪ ክደግሙ ይኹም እቲ ተሓረገንሸል በዓውታ ድብዘለት ናይ እግዚአብሔር ቃል ምሽ በዓውታ ተይሉ በዓውታ እስከ ደጊምና እቲ ተሓረገንሸል ንሱ ስልጣንን ሀብትን ጥበብን ኃይልን ክብርን ግርማን ውዳሴ ክወስድ ብቁዕ እስከ ካብዝ ለዓል ደጊና በዓው ድምጽ ካብዝ ለዓል ዓው ዝበለ ድምጽ ንሳቶም ኮ ኣብ ሰማይ ኮይኖም ዓው ብዝበል ንሕና ኣብ ዝወረቐት ዓለም እንዳነበርና ካብዝ ዝበለጽ ዓው ዝበለ ድምጽ ደጊምና ክንብለና እቲ ተሓረገንሸል ንሱ ስልጣንን ሀብትን ጥበብን ኃይልን ክብርን ግርማን ውዳሴን ክወስድ ብቁዕ እግዚአብሔር ክብር ሃቦ ሃሌሉያ እስከ ናተአመነ እግዚአብሔር ኣብ ምድርና በዓል ስልጣን እዩ እግዚአብሔር ኣብ ኤርትራ በዓል ስልጣን እዩ እግዚአብሔር ኣብ ምድርና በዓል ስልጣን እዩ እግዚአብሔር ኣብ ኤርትራ በዓል ስልጣን እዩ እግዚአብሔር ኣብ ኤርትራ በዓል ስልጣን እዩ እግዚአብሔር ኣብ ሰማያት ኤርትራ በዓል ስልጣን እዩ አምላኽና ግና ኣብ ሰማያት ይነብር ዝደለይኻ ይገብር ተባሂል ከም ዝተጻሕፈ እግዚአብሔር ኣብ ኤርትራ በዓል ስልጣን እዩ እግዚአብሔር ኣብ ምድሪ ኤርትራ በዓል ስልጣን እዩ እግዚአብሔር ኣብ ሰማያት ኤርትራ በዓል ስልጣን እዩ እግዚአብሔር ኣብ መንስያት ኤርትራ በዓል ስልጣን እዩ እግዚአብሔር ኣብ ቤተ ክርስቲያን ኤርትራ በዓል ስልጣን እዩ እግዚአብሔር ኣብ ፖለቲካ ኤርትራ በዓል ስልጣን እዩ እግዚአብሔር ኣብ ደባት ኤርትራ በዓል ስልጣን እዩ ንእግዚአብሔር ክብር ሃቦ ሃሌሉያ
እግዚአብሔር ይባርኩም ኮፈሉ ኢየሱስ ጎይታይ أنا بعد سلطان أنا بعد النازل عقد زغيد نقرأ يسوع كريستوس قويتاي إنقوا بدحنن بسلامن متأخم نتبت آخم دلوا إنقوا عبد الحن متأخن لكم سلام سلام بولي يسوع قويتاي حدشتي أجاش عند حردا لكم بسمكم كنلا عليكم نجاش زقبا قابلا من تخون قبرلكم نملكت إيركم أرئينمو سمكمن كابي كمز متأخمن كتنقرنا حدشتي أجاشن تلخم حدشتي أجاش انتحار اللخم نملكت إيركم أرئين يس كريستوس قويتاي حدشتي أيرن دلخم حدشتي أوكي خلاتنا سبقداني يسوع كريستوس قويتاي اتي برنامجنا كله أبوتي يدلو سولسن عربن بزم زجبر وقعتا صلت علينا اتي ناي سولس نقول سب زكاتته كوينو اتي عربي دما ندك نسيت راي زكاتتي كم اون ربع أبزي اليوم ندقوس يوم زمسكرو أحوات اللو أبزي تحاورو تريليو تأفدق كفوتي كم اون عربي كاب ساعة شديشن فرقان نمشيت ندحر دكنا كاب 10 عمت نلا علي زلو نعاتهم استدالوه نا إنجليزية برنامج سلزلو أبز استباله جزين بوتان ندكنا نلاخ كمون قدام كاب ساعة حمشته سكاب ساعة شمنته نايت أولتن نايك الأملاخن جزي سلزلنا أبز خلاتنا مسينا نحبر كمون كمزي تريوا زلهم قدام نايكلته إبري برنامج لنا اتقداماي إبري ساعات شعات زجمريو اتغالاي إبري زلنا يخا 11 فرقان زجمريو كمون قدام ساعات كلته نمنسيات برنامج سلازلو كلكم منسيات سلازونكم قدام ساعات كلته أزوت عايزك تركبوا نتحساسب قال فلي متنباتا زلنا كمتي أقدمو كننقرنا زيتانه صباح سنبت ناي ماي تمكت موساد برنامج سلازلو منالبات زيتو مزقوفكم اندحر لكم كونكم كتمغو التدليو دحري برنامج نباستر برغت رخبو كمون صباح سنبت ساعة 6 ناي مشت ناي دك انستيو حبرت سلازلو كل خندك انستيو ساعة 6 أزوتا زغ تركبا كفلي دك انستيو يتحساسب الله يسوع كريستوس قويتاي حجي دك انا دحرات اليوم كوينو ودنا زبل الله ما خن سمعين يسوع كريستوس قويتاي Hello, my name is Eldad and I will be presenting what we are learning in Bible study. So far, we have been studying the book Spiritual Man. This book is teaching us what the 3 main parts of man are. These parts are the spirit, the part that is closest to God and speaks with God, the soul, the part that makes the decision to do things right and wrong, and the body, the part that connects with the physical world. So because human nature must suffer judgment, God's Son, the man Jesus Christ, bore on the cross in his spirit, soul, and body the punishment mankind deserved. Therefore, from now on, whoever is willing to receive the cross will be regenerated from the Holy Spirit and receive the life of the Lord Jesus. This book is amazing. It is still teaching us a lot of new things we never knew. So please, parents, I encourage you to help your children attend Bible study on Wednesdays and days at 6 to 7 p.m. so we can all grow up to be like Jesus. Thank you. ኢየሱስ ክርስቶስ ጎይታይ ሓንቲ ዝተረስዐት መተንባታ ነይራ ዝሓለፈ እዋን ሙዚቃ ብሓውና ኣሌክስ ክትመሃሩ ዝተመዝገብኩም ጽባሕ ቀዳም ሰዓት 10 ኩልኩም ክትርከቡ
يحطكم على يسوع كريستوس قويتاي حجها حونا أبراهام زبلنا بعبين سالمون هابز خلد مين أبراهام سمون سلامنا حاتكم يخون سمي أبراهام سايمون يزبال نشتي متن بحثا خبي مس يزرلهو تعمتن بحثا زلاتنا أنت investment بحنساب حبير كان معباي زعلمه بحاونا هو قباب زحلف جزء سمينار توحيبنا نيرو كابو بزتوجسه بحبار كلاتنا بستراكشر زحزة ملكة كامباني بمقبار ويكا كوربوريشن بمسرات أبريل ستيت فوكس جبارة investment نمقبار نمتقبار نتأخخ بالنا مو already أبت foundation حقاوي نعم ملا ملك عنا بس إحنا زلنا مو كله سب أنت خفلت كله أبو زقدس بفلا يعني بحبار كوين كابوت أبا نمع باي انترست زخانة سب جوين ما انتها قبرنا حبر يبزي مسئز الله زيادة حبريتا أمن تاي بس إحنا لنا خمي كما يكخور نزبلقن باستر بيني ويونعاي بمركب زيادة زبالة حبريتا خنو وحاب نخلينا مالتي thank you يسوس قويتاي حجيقا سلا كله هياباتنا خنتلنا يسوس كريستوس قويتاي نبيت أملاكن مزون كلنا هند بزي كنا نهب كبيتنا خمبقس كلنا لبنا مليئو لبنا بفقر مليئو كن مزي قبان يسوس كريستوس قويتاي حجي مسح خوينا سلا كلون هياباتنا خنتلنا يسوس كريستوس قويتاي برهم قدسن هياون زخون كأملاحنا نمسكنا كلنا زيابير أبي إخامو تمسكن محرت كاس لازم بزحلنا نمسكنا كلنا قويتين أملاحين سلازا ما ألتزي أتمسكن أملاحي كم سؤال كازبلو جراش ليت أفعناس محرت كأيما قويتا تمسكن سلام محرت كاس لتأجخا وأملاحي حجي دما كافت ذهب كان ناخن هب بفتشاونا بقى كافت ذهب سيت كافت زقبل سيت ذهب يزوارخ تبايلهم تتحفه فتيخا سلا ذهب كان نحن بفتشاونا خن هب فقد كاس لزخونة تمسكن أملاخي حجي دما تعرفه جزينا ساعتنا نسخة كله تركبه بشين يسوس آمين كما يكن يخون كبرنا أملاخنا يخون من بريت رئيس من الزلو سخل سبسي كما يكن يخون كبرنا أملاخنا يخون آمين كم زي صبو يسوس قويتاي كلاتنا نابك على እግዚአብሔር كن كيدنا زفترت مراف 10 تشعت تخنو صينامو
سوري 14 زفدرت مراف 14 كفقدي 10 شوعات تزلو سامو وداتا كنببي تاريخ እኳ መብት ምዕራፍ ሙሉእ ዘሎ ተኾነ ግን ነተኩረሉ ክፍሊ ዝኽፍል ስለ ዝኾነ ቁጥሪ 17 ጀሚሩ ዘሎ ኸነብበ بسم ጎይታ ኢየሱስ ክርስቶስ ከምብጎይ ንክዳል ኦመርን ነቶም ምስኡ ዝነበሩን ነገስታትን ሲኢሩ ክምለስ ከሎ ንጉስ ሰዶም ከቀበሎ ናብ ለሰ ሻዌ ንሱ ኸኣ ለሰ ንጉስ ወፀ መልከ ጸዲቅ ንጉስ ሳሌም ድማ ንሱ ኸኣ ካህን ልዑል አምላኽ እንጌራን ወይንና ምፀ ንሱ ድማ አብርሃም በትልዑል አምላክ ጎይታ ሰማይን ምድርን ብሩኽ ይኹን እቲ ንጸላእትኻ አብይድካ ሓሊፉ ዝሃበካ ልዑል አምላኽ ከኣ ብሩኽ ይኹን ኢሉ ባረኾ አብርሃም ድማ ካብ ኩሉ እሽር ሓቡ ንጉስ ሰዶም ከኣ ንአብርሃም እቶም ሰባት ሃበኒ እቲ ገንዘብ ድማ ንኣኻ ውሰዶ በሎ አብርሃም ግና ንንጉስ ሰዶም ኢደይ ናብ እግዚአብሔር ልዑል አምላክ ጎይታ ሰማይን ምድርን አልአልኩ ንአብርሃም አነ እህብተምክዎ ከይትብልሲ ብጀካቲ እቶም አግባዝ ዝበልእዎ ፈትሊ ኾነ ስራኽ ሳእኒ ኮነ ካብናትካ ዘበለ ገለኳ ይወስድን ግደቶም ምሳይ ዝኸዱ ሰባት ድማ አኔርን ኤሽኮልን መምሬን ንሳቶም ግዲኦም ይውሰዱ በሎ ኩላትና ንጸልይ እግዚአብሔር ይባረክ ሃሌሉያ ሃሌሉያ እስኪ ከም ጸሎት ጌርና ነዛ መዝሙር አደ ክልተ ጊዜ ክንዝምራይና እግዚአብሔር ይባረክ ትዛርብኒ كسمعك يسوع قالك نمودتا ጸሎትና ይሁን እግዚአብሔር ይባረክ ሳርብኒ ከሰምዓካ እግዚአብሔር ይመስገን አብዛ ሐለፈ ክልተ ሰናብቲ ብዛዕባ ስም እግዚአብሔርና ክንርኢ ቀኒና ስም አምላኽ ነትናይ አምላኽ ኳሊቲ ነትናይ አምላኽ ምንነት ነትናይ አምላኽ መለኮታዊ ባህሪሲ ይገልጽ ስለዝኾነ ሰለስተ መሰረታውያን አስማትና እግዚአብሔር አለው ኢልና ሪና ጀሚርና ነርና ኤሎሂም አዶናይ ያህዌ ድባሃሉ ዘን ሰለስተ ፋውንዴሽናል ኔምስ ድባሃሉ የን ብድህሪው ድማ እና ተጻመሩ ባል ተሆይነ ትግርኛ ኮምፓውንድ እንዳሆኑ ድማ ድኸዱ አስማት አለው ካቦም ድማ ከለክልተ ሪና ነርና ምስኤል እንዳ ተጻመረ ይባልምሽ እንዳ ተጻመረ ዝኸይዳሎ ከመን ድማ ምስ ጆሆቫ ንብሎ ያህዌ ንብሎ ድማ እንዳ ተጻመረ ዝኸይዳል ኤልሻዳይ ድብል ኣብቲ ቀዳማይ ሰንበት ዝራእና ዮይኔሩ
አብርሃም አብትፍጹም ተስፋ ብዝቆረጸሉ ጊዜን እዋንንሲ አምላኽ መጽዩ ንአብርሃም በዚህ ስም እዚ ተፋሊጡ ወይልና አብርሃም ኢሉ አነ አምላካስ ኤልሻዳይ ኢሉ ወደ ዘይሰአንት ሸአተን ዓመት ከሎ ተስፉ እዚ አብዝ ተጸንቀቀ ዝመስል እግዚአብሔር ነትዝሃቦ ተስፋ ነትዝተዛረቦ ነገር ሲ ዝፍጽመሉ ዘይመስል እዋንን ጊዜን መጽዩ አምላኽ ሲ አነ ኤልሻዳይ ብዝብል ስም ተላልይዎ زحلف دما بزرعنا يوزف فترة مراف إسران كلتن دما أبراهام يدما أبونا أملاخ سميوه أبراهام نودو يساق كسوه إلو نابتغلن مسديبة تنايم ودع تاجيزي لك بكا نيسا ودو عاسيرو لك كسوه أمس بلس أبراهام يدكاي تزرق حبز قل أيلو أبكن ديسا دماس كلمة سواتي أملاخ الداليو مسحابوس أو إلو እግዚአብሔር ይርኢ ኢሉ ጀሆቫ ጂሬ እግዚአብሔር በተና ሐድሽ ትርጉም ድማ ይሐሊ እግዚአብሔር ይርኢ እግዚአብሔር ነተዘልየካ ድማ ስንታ ይገብር ፕሮቫይድ ይገብር ይርኤልካ ይህበካ ይቅርበልካ ዝብል ስም ሂቡወና አምላኽ ኢልና ሪና የርና ሐጅናቡ አይክምለስኒ ሎም ድማ በታሪክ ደረጃ እንተ ኮይኑ ናብ ድሕሪት የድመልሰኩም ዘለኹ ግን ሓደ ስም አብዘ ፍጥረት ድማ ምዕራፍ 10 ተርባዕተ ክንረክብና እጂ አብዘ ፍጥረት ኢና ንርኢ ዘለና ናይ አብርሃም ታሪክ እዩ ንርኢ ዘለና ግን ብዛዕባ ናይ አብርሃም አይኮነን ፎከስና ካል አይነት ትምርት ክመጽእ እዩ ናይ አብርሃም ኳሊቲስ እንታይን አብርሃም ዚ ካብ አብርሃም ታይ ክንምሃር ንኽእል ድብል አይነት ክንርኢ ንኽእል ኢና ግን ሕጂ ብዛዕቡ አይኮነን ብዛዕባ አብርሃም ዳይኮነ ተፎከስ ብዛዕባ አምላኽ ንአምላኽ ነዚ ሁሉ ዝኽእል አምላኽ ነቲ ዝሐሊ አምላኽ ነቲ ኤልሻዳይ ድኾነ አምላኽ ሲ እናፈለጥናዮ ክንከይድ the most ዝሐለፈ ኣብቲ መጀመርያ ኢለኩም ነይረ the most important ድኾነ ፍልጠት ኣብዛ ምድሪ እዚኣ ሰብ ክፈልጥ እንድሕ ኮይኑ ሲ ብዛዕባ አምላኽ ዘለዎ ፍልጠት እዩ ብዛዕባ አምላኽ ትክክለኛ ፍልጠት ክህልወካ ከሎ ዘለዓለምካ ይልወጥ ይቕየር ብዛዕባ አምላኽ ብትክክል እንዳፈለጥካ ክትከይድ ከለኻ ድማ ኣብዛ ምድሪ እዚኣ ድማ ንአምላኽ ክትነብረሉ ከለኻሲ ብዝበለጸ መንገድስና አምላኽ እንዳኽበርካ ክትነብር መታንሲ ይገብረካ ስለዚህ ብዛዕባ አምላኽ እዩ እቲ ጉዳይ ገገለ ጊዜ ሰባት ከይተረድኦም ንብሉይ ኪዳንሲ አቃልል ይብልዎ ሓደ ጊዜ ስቕ መባል ጽቡቕ እዩ ተዘይተረድኡካ ነቲ ዘይተረዳእካ ክፍልውን ዘይምትንካፍ አብውን ዘይምዝራብሲ ዝሓሸ አብሉይ ኪዳን ታሪክና ንርኢ ግን ታሪክ ስኢሉ ተራ ታሪክ አይኮነ አምላኽ ምስ ህዝቡ አምላኽ ምስት በኪዳን ዘለዎ ሰብሲ ዝገብሮ ታሪክ እዩ ስለዚህ እቲ ኣብቲ ውሽጥ ታሪክሲ ንአምላኽ ኢኻ እንዳፈለጥካ ይትኸይድ ንአምላኽ ኢኻ ትሪኦ ስለዚህ ስኢሉ ተራ ታሪክ ኣብ ዝኾነ መጽሓፍ ከም ዘሎሲ ኖርማል ሂስትሪ አይኮነን ናይ አምላኽን ናይ ህዝቡን ታሪክ እዩ ብርሃን እናረኸብካ እንተ ሄድካስ ንአምላኽካ ጸቢቅካ ንኽትፈልጦሲ ዝገብረካ ታሪክ እምበር ስኢሉ ተራ ታሪክ ተራ ጽሑፍ ሲ አይኮነን ስለዚህ ኣብዚ ውሽጥ እዚ አምላኽ ንአብርሃም ከመይ ከም ተገልጸሉ አብርሃም ድማ ንአምላኽ ከመይ እንዳፈለጦ ከም ዝኸደ ኢና እንዳራእና ንኸይድ ዘለና እጂ ታሪክ እግረ መንገድና ወሳኒ ስለ ዝኾነ ናብዚ ዝብለኩም ሎም መዓልቱን ሓደ ስም እንዲና ክንመጽእ ግን ክንብገስ መታን ፋውንዴሽናል ከሆነልና መታንሲ ታሪክ እንዳሐዝናዮ ንምጻእሞ ክንበጽሕ ኢና ናብትስም ሎም መዓልቲ ንእግዚአብሔር ልዕል ክነብሎ አንቶይ ከማን ተደጊመያ ቅልጥፍ ኢልናይና ወዲእና ጊዜ ድማ ሐልዩናስ ከም እንደገና ንአምላኽሲ አምሊኽናዮ አኽቢርናዮ ክብረና አምላኽና ይኹን ኢየሱስ ጎይታ እዩ ኢየሱስ ጎይታ እዩ ንአምላኽ መስጊድና ክንሐልፉን ሓደ ሰቡን ድማ ሎምንጎ ህይወቱን ጎይታ ሂቡ ኢየሱስ ጎይታ እዩ ክብረና አምላኽና ይኹን ኢየሱስ ጎይታ እዩ ስለዚህ እግዚአብሔር ይባረክ ጽር ዝበለ መልእኽቲ ንአምላኽ ድማ መሊስና ገና ልዕል ክነብሎ ኢና ሕጂ አብርሃምን በአራብ ዘፍጥረት ምዕራፍ 10 ተርባዕተይና ንረኽቡ ናይ አብርሃም ታሪክ ከም ተደጋጊ መዝበልኮ ካብ ምዕራፍ 10 ሓደ ናይ ዝድሩ ምዕራፍ 10 ተኽልተ ድማ ካብ ታጻውኢቱ ተስፋ ካብ ዝሓቦ ይጅምርሞ ምዕራፍ 13 ክንበጽሕ ከለና ናይ አብርሃም ኳሊቲ ክንርኢ ንጀምር ኣብዛ ምዕራፍ እዚኣውን ይቅጽል ዝበልኩሁም ትፎከስ አምላኽ ይምበር አብርሃም አይኮነን ግን እግረ መንገድና ክንሪኦ ማለት እዩ አብርሃም ካብ ግብጽ ምስተመልሰ ናይ አብርሃም ህይወት መቼም ብንውሕ ክትሪእዎ ከለኹም ሓንሳብ ምብርታ ኣለዎ
አንሳ ድማ ምድካሙን አለው አብርሃም ዝበርታሉ እዋናት ነይሩ ድማ ደደኸመሉ ናብ ግብጽ ዝኸደሉ ደደኸመሉ እዋናት ነይሩ ሓደ ሰብ ክዛረብ ከሎ ኸብዚ ኢሉ ናይ ክርስቲያን ህይወት ኢሉ ከለርፉል ኢሉ ዝበርታ አለው ምድካም ዝመስል አለው በገለ ነገር ተሐልፍ ብዙ በሁሉ አይነት ተሐልፍ ይኻ ከለርፉል ድገብሮ ናይ ክርስቲያን ህይወት ኢሉ ደስ ዝበለት ንዘረባ በብርሃን ስለዝመላለስ ይሉ በብርሃን ክትመላለስ ከለኻስ ኩሉ ይረአ ኣብ ጸልማት ተኾይንካ ግን ትሪኦ ነገር ይብልካ ትብርሃን ግን ንሁሉ ከም ትሪኦ ይገብረካ ማለት እዩ ስለዚህ ኩሉ አይነት ይዘሎ ኣብ ህይወት ክንከይድ ከለና ሲዝንስ አለው ብዙ ንሓልፈሎም ነገራት ትዋና ነገር ግን ምስ አምላኽ ተጸጊኻ ምስ አምላኽ እንዳኾንካ ካብ አምላኽ ከይረሓቅካ ደግፈን ንምባልውን ኢኖ ዲስታንስ ከየግፋሕካ መኻድዩ ጴጥሮስ ምሽ ወዲቁን እኮ ከሎ ግን ንፋስ ምስራይ ግን ረሕቀት አይነበሮን ሐዘን ንኽብሎሲ አቡ ይነሩ ስለዚህ ንኾነሉ ግዚያት አለ ኽብለኩም ኢለ አብርሃም ሲ ከሙ እንዳኾነ መጽዩ ምዕራፍ 13 ክበጽሕ ከሎ ካብ ግብጽ ምስተመልሰ ማለት እዩ ሓደ አብ መንፈሳዊ ኳሊቲ ናይ አብርሃም ስለ መጀመሪያ ጊዜ ትሪ አብርሃም ንሎጥ ወደሐው ከምዚ ኢልዎ ቲ ምድሪ ምስጸበቦም ሀብቶም እና በዝሐ ከምቲ ዝሓለፈ ጊዜ ዝበልኩኹም ትበረኸት ክገልጾ ከሎ ሲ አቡ ምድሪ ጾሮ ደይ ትኽእል በረኸት ምስተባረኹ አብርሃም ሓደ ፕሮፖዛል ይዞ መጽ ሎጥ ኢልዎ አነ ንስኻን ክንባአስ አይግባአናኒ በሰላምታይ ንግበር ንፈለ ክንፈለ ከለና ድማ ኢልዎ ንስኻ ቀዳማይ ምርጫ ውሰድ ንየማን ተመሪጽካ አነ ንጸጋም ተመሪጽካ ድማ አነ ንየማን ይኸይድ ይሉስ ኃላፊነት ቀዳምነትና ይመምራጽ ንሎጥ ሂቡ በብዙ አይነት መንገድ አብርሃም ባሉ ቀዳማይ ምርጫ ከወስድ ይግብኦን እዩ ግን አብርሃም በረኸት ኣብ ምድሪ በረኸት ኣብ ዝርአ ደይኮነስ በረኸት ኣብ ትዝጸውኦ በረኸት ኣብ አምላክ ከም ዘሎ ስለ ዝፈለጠስ በትዝርአሲ ክርክር ገለ ጉዳይ ሲ ኣብ ልቡ ከእቶ አይደለን ስለ ዝመረጽ ይሉ ሎጥ ነተ ክርአ ከሎ ለምለም ጽቡቕ ዝመስል ምድሪ ድማ መሪጹ ኸይዱ አብርሃም ድማ ከምቲ ዝበልኩኹም ሲ ምርጩ መንፈሳዊ ሰብ ስለ ዝኾነስ ምርጫ ናይ አምላኽ እምበር ምርጫ ናይ ምድሪ ምርጫ ናይ ዝረአ ነገር ስለ ዘይነበሮ ህይወቶም ቀጽሉ ኣብዛ ምዕራፍ 14 በአር ክንበጽሕ ከለና ድሕሪ ሓደ ምዕራፍ ማለት እዩ ሓደ ታሪክ እዩ ኮይኑ ኣብ ዘፍጥረት ዘሎ ነገራት መቼም ኩል ጊዜ ዘፍጥረት ናይ መጀመሪያ ስለ ዝኾነ ናይ ብዙ ነገር ጅማሬ ኣብዚ ኸትረክ ኣብ ዘፍጥረት ምዕራፍ 14 መጀመሪያ ጊዜ ውግእ ድበሃል ነገር ሲ ኣብዛ ምዕራፍ 14 ኢና ንረክ ሰብ ምሰባእሲ ክሳብ ምቅታል ምዕራፍ 4 ርኢና ኣለና ኣመንጎ አቤልን ቃየልን ግን ኣመንጎ ህዝብታት ግን ንመጀመሪያ ጊዜ ውግእ ንርእሲ ኣብዚ ታይብለና ተቃል ካብ ቁጥር 1 ከተንብቦ ከለኹም ካብ 17 ናንቢብና ክንህዞም ሞት ታሪኽ ናብዛብ 17 ቀጽሉ ዘሎ ኢና በዋናነት ፎከስና ናይሎም ማልቲ ኣብዚ አብርሃም ዝነብረሉ ምድሪ ዝነበረ ከነአንሲ 5 ነገስታት ነይሮም እዞም 5 ነገስታት ድማ በሓደ ንጉስ ሽሙ ክዳርላ ዑመር ድበሃልሲ ሓደ ንጉስ እንታይ ድገብሮም ይነሩ መስለኩም ዝገዝኦም እዮም ነይሮም እጂ ክዳርላ ዑመር ታይብለና ቡ መስለኩም 12 ዓመት ገዚእዎ አመበል 13 ዓመት ግን ይብለና ካብቲ መንግስቲ ካብቲ ዝተገዝኡሉሲ አልዮ ሓደ ዓመት ተጸብዩ ንሱ ድማ አመበል 14 ዓመት ድማ 4 ካልኦት ምስኡ 3 ካልኦት 4 ነገስታት ድማ አሊያንስ ፈጢሩ ነዞም ዘዓለውሲ ናቦትኦም ክመልሶምሲ መጽዩ መስመጸ ዞም 4 ነገስታት ትክፍል ከተንብቦ ከለኹም መጀመሪያ ደገፍ ክመጽእ ዝኽለሉ ዘበለ ሁሉሲ እጽው አቢልዎ ትቦታታት ከተንብቦ ከለኹም ስትራቴጂክሊ እዩ ኩለን ነገራሲ ዝገበረ አሞዳታ ሓንቲ ለሰ ናይ 4 ነገስታትን ናይ ዞም ኣብ ከነአን ዝነበሩ 5 ነገስታትን ሲ ውግእ ተካሂዱ ዘፍጥረት እዩ ንመጀመሪያ ጊዜ ውግእ ንረኽበሉ ኢለኩም ኣለኹ
መቼም ምዕራባውያን ብናቶም ስለዚህ ጅምሩ ካልአይ ኩናት ዓለም ቀዳማይ ኩናት ዓለም ኢሎም ነጊሮም እናሶም ዝተዋጉኡ ወንበር ቀዳማይ ኩናት ዓለም ተባሂሉ ክጽሐፍ እንተ ኮይኑ እዚ ነይሩ ንመጀመሪያ ጊዜ እዚ ኢንተርናሽናል ትውግ ጃዙኒ ታይዙ ሁሉ ዝነግረና ዘሎ ብዛዕባ ስም አምላኽ ደይኮነን ብዛዕባ ስም አምላኽ እዩ ግን እዚኣ ዝብለኩም ሲ ዋና ነገር ያሞ እንዳሐስኩም ንኺዱ እጂ እዞም ነገስታት አርባዕተ ነገስታት ካብ ምብራቅ ድመጹ ስኢሎም ተራ ነገስታት ከይመስሉኹም እዞም ናይ ምብራቅ ነገስታት ከተንብቦ ከለኹም ኣብቲ ክፍሊ ትረኽብዎ ኢኹም ካብ ሰኒአር ካብ ኤላም ዝመጹ እዮም ይብለና እዚኦም ድማ ባቢሎንን ቱርክን ማለት እዩ ሎሚ ኢራንን ኢራቅን ደለዎ ቱርክ ደለዎ ድማስ እዞም አርባዕተ ነገስታትን በአርሲ ተሃባቢሮም ዝመጹስ እቲ ዝሽፍንዎ ኤሪያ ንባዕሉስ ገጅፍ ብጣዕሚ አበይቲ ሰራዊት ክህልዎም ዝኽእል አይነት ነገስታት እዮም ዝመጹ ካብዞም ሓሙሽተ ድማ እጂ ሕልፍ እንድና ንብሎ መብዛሕቱ ግዜ እቲ መጽሐፍ ቅዱስ ከነንብብ ከለና ካብቶም ሓሙሽተ ድማ ተሃባቢሮም ኣብቲ ከነአን ምድሪ ዘለው ድወግኡዎም ደለውስ እቶም ሓደ ንፈለም እኮ እዮም እንታይ ማለት እዮም መስለኩም ትዝክሩ ዶ እቶም ጃይንትስ ኣብ ቅድሚኦም ሲ ከማን በጣይና ዝበልዎም ሲ ኣብዝለው ካብቶም ዝሰዓሩ እዮም እጂ እዚ አርባዕተ ነገስታት አተሃባቢሩ ዝመጽሲ ኣብ ሓደ ለሰምስ ገጠሞም ሲ ንኹላቶም ነገስታት ነቶም ሓሙሽተስ ኣውደቆም ገሊኦም ድማ ተኸረና ቢሎም ሲ ሓደሙ ይብል ጅዝውግ እዚ ተራ ውግ ኣይኮነን ዝውግ እዚ ኣብ መንጎ ቀለልቲ ሰባት ቀለልቲ ህዝብታት ቀለልቲ መንግስታት ዝተገብረ ኣይኮነን ኣብቲ ግዜቲ ሱፐር ፓወር ዝነበሩ ኣብ መንጎኦም ዝተገብረ ውግ ታ ታሪክ እምባር ተገድሰና ናይ አብርሃም ነገር ግን ኣባእ ትመጽ ነቲ ዝወድቕ ኣውዲቆም ነቲ ዝሓድም ሓዲሙ ነቲ ዝማረኽ ድማ ማሪኾም ክኸዱ ከለው ሲ ይብለና ተቃል አምላኽ ሎጥ ድማ ተማሪኹ ካብቶም ተማሪኾም ዝኸዱ ዝነበሩ ሲ ይኸይድ ነበረ ይብለና ሎጥ ምርጩ ክመርጽ ከሎ ነቲ ለምለም ዘትዝርአ መሪጹስ ኣብቲ ሰዶም ተሪፉ ሎጥ ድገርመኩም እቲ በአይኑ ዝመረጾ ምርጫ ይህሸኒ ኢሉ ዝበሎ ነገር ሲ ኮንሲኩዌንሱስ ብዙሕ እዩ ሰዓቤናቱስ ብዙሕ ዋጋ ክፍልዎ ኣብዚ ክማረግ ገይርዎ ዳህራይውን ድማ ምዕራፍ 19 ዛ ምድሪ ኣብ መወዳእታውን ብፍርዲ አምላኽ በቁጣ አምላኽ ሲ ነዲደ ዘትረፈላ ነገር የብሉ ኣብ ሓድሽ ኪዳን መጽኡ ጻድቕ ነፍሱና ጨንቀ ይነብር ነበር ይብለና ዳህራይውን ቤተሰቡ ዝበታተነ ብዙ እንወት ዘምጽአሉ ነገር እዩ ኃጢአት መጀመሪያ ክንአቶ ከለና ይጽብቅ ኮይኑ ዝመስለና ዝስማዓና ነበር እና ወዓለ እና ሓደረ ክኸይድ ከሎ ግን እቲ ሰዓቤኑ ከቢድ አብርሃምን በአርሲ ተማሪኹ ኸይዱ አሚን ሎጥ ተማሪኹ ኸይዱ ተማሪኹ መስከደ ካብቶም ዘምለጡ ሓደ መጽዩስ አብርሃም ኢሉ ተወደሃው ኸሎጥ ተማሪኹ ኢሉ አብርሃም ነዝም ሰምዐ 318 ድኾኑ አቤቱ ድተወልዱ ድማ ፍቱናት እጡቃት ሂዙስ ከርክቦም ድማ ከደ ይብለና አብርሃም ዚያውን ሃንስ አደው ንበልሞ ብዛዕባ አብርሃም ገለ ነገር ንበል አብርሃም ምዕራፍ 13 መንፈሳዊነቱ አሪዩ ይለኩ አብርሃም ሲ ምርጫስ ናአይ ይበለን ብዝርእ አይመረጸን ናህሎጥ እድል ሂብወሱስ አትዝጸውኦ አምላክ ከም ዝባረኾ እትበረኸቱስ መን ከም ዝኾነ ምንጭ በረኸቱ መን ከም ዝኾነ ሲ ዝተረድአ ሰብ ስለ ዝኾነ ኣብዛ ቦታ እዚ ድማ ሎጥ ተማሪኩ ክብልዎ ከለውስ ሎጥ ምርጩ ወሲዱ እንዲሁ ከም ድላዩ ይኹን ክብል ይኽእል ነዮ ተዘጋጠሞ የጋጠሞ ክብል ይኽእል ነዮ አብርሃም እምበአር ከማናይ በጣም ዝባረኸንና አይ እንታይ መስለኩም ናይ አብርሃም ነገር ኣብ ምዕራፍ 13 14 ክትሪእዎ ከለኹም ሲ ክልተ ገጽ ኣለዎ አብርሃም مسحواته كون كله ديل كجبر كله سلاماوي كمان مسلوس أهلي فود هب أيناتيو نايدق كما تخلوجن أم بس يبرح حويسي يتحس حويسي يمارخ جلس بلا يكونن كيدو كناقف زفتن دناقف دماي هذا جزينا هنا بقلبات ولا يكوننا أبدأ سلاماوي مسلنا كمان يحلفنا نهب تنكف كنزارب زين خل حدا ما قال تذكر يكن من أول حامتات انده بغي واحد ودنا جيرون
እንግዲህ ስለዚህ ከእልሲ ሁሉ ነገራሲ አባይ የምጽዎ ከም ዝገብሩኒ ገለሉ አባ ተደብድቡ ይዘብል ማለት ነው ግን መብዛሕቱ ጊዜ ሲንታይና ኣብቲ ንሃውና ክንከውን ከለናስ አንበሳይን ኣብቲ ካለ ድማ አንበሳ ኣብ ትክኽወነሉ ዝግባእ ቦታ ድማስ የለና አብርሃም ግን አመንጎ ሃውኸውን ከለስ መሰሉ ከማን ድድርብዩ ኣብ ካለ ኸውን ግን ጅግናይ እዞም ሰባት እዚኦም ተራ ሰባት አይኮኑም ጂሃዙኒ እዞም ሰባት እዚኦም ሓሙሽተ ነገስታት ሲኢሮም ዝኸዱ 4 ናይ ምብራቅ ሃያላት ነገስታት 318 ኣብ ቤቱ ዝተወልዱ ሂዙ ኸደ ክብለና ከሎ ብዝሒ ክነግረና ከይመስለና ዋሕድዩ ድነግረና ደሎ ሓሙሽተ ነገስታት ሲኢሮም ዝኸዱ 4 ነገስታት ሲ ብ318 ሰባት ሲ አይትገጥምን ኢኻ كألسي أيكونن تقدمسي أنماتش ديو كخون دخيل أيكونن نجرجن أبراهام سلا ودحوه كبلسي كيدو كل جزء كرسو زي بالناسي أملاخ أبز قمت أنا خلو أبز بارخ أنا خلو نبيت أملاخ نحواتنا نمنجس أملاخ مخانوسي أين رس يوسف نتوم زقفوا نتوم نبغود قد أتوه نتوم نبهر الند شت وده يكونن أملاخ مسبارخو كل أي سبب جبت مسجبروس بيت أبوك متجبي فليت أواد ما تلامس نمنتهي كم زخونة زفترة 5 أسراسي قاليس أوايكو ساعتهم نكفأت زجبروسي أملاخ نمنتهي كم زلوتو كم زجبروسي تردي أتيه أستير أبيت نجوس كت أتوغلا قبل اللي 100 أسران شو أتن أم حزبتات حجرات دجز نجوس نجس تجيرو خطوة خلصي حزبها خط بالجون نهميا أبيت نجوس كأتوغلوسي تجزي أبير زحابو نجرسي أيرسأن يروساليم كأتر يروساليم سي كسرح كهنس يدانيال قالن دابلنا خلاتهم سي كن نخلينا أبراهام بأرزي أتردي أتويا سلزي كجت موت اتقدم من بارسي كم زبلكم انا ما شديو كخونسي زي كلو انا بتتاريخ كوين خحسب كله زوم 4 نغستات اوت رغيبو نتا مشتتي اسي without any worry دقيسوم يمزلو انت ايزا سقالو كما تصخل زبله كله اصاصيوم حمشته ابتا مدرتي ازنبرو علنا زبلو نغستات سيروم زودق أوديهم زمارق ماريهم زحد مهديمو سلازغدوس they are all بك أنتايوم safe أبزبلولو أوانيو أبراهام تسيو أبراهام إزوم 318 سبات يزود ما قليل من قد زخد خي مسلوك كابتي كاران كساب دان يزب لنا سوغوغوم check جيريو كلتامي almost 300 كيلومتر مالتو كلتامي تنتيس أن شدشتن قال إزبط بكيلومتر أيار يبلو تانك يبلو ماكينة يبلو من هالبات هجمال فرس أدق قال هيزوسي توقع إيزو نزوم سبات زيوم بلايتي رخيبوا نخلت تماقيلو دماس ودقوم يبلنا وجيوسي إيروام نخلو مركوتات نلوت وندما مليسو كبرنا أملاخنا يقول لوط بتي بعالم تتهليلو زخدة بتزرع زتوسد لوط أبراهام أبتمتشوتو دهان أنا دهاني أي بلد كيدو أمسيو بحاتيات توسيدنا زنبرنا نحنا كما أبراهام أبتي كبروز نبره إسران 4 ساعات شو أتم ألتبزيك وأرز قدوس زبحللو تخبروا حريقوسي نعين نأخذكم من كدهن يسوس مسيو كابت ما أسرتنا خنا قفنا كابت تأسيرنا اللوز نبرنا نجراسي كوز عنا يسوس مسيو كبرنا أملاخنا يقول أبراهام نلوت كم زخونوس يسوس نعين نأخذكم من سكمو خوين الله أنا جفوه أمسيوه أو تيوه أبراهام تجي نايزا ملقتي كند حساب بزي أزلنا كاب قدر أسرت شو التجميرو زلو زنببنا سيرو مسمت أبراهام دهرز أبي أوت هذا أب فتنا أب قدمي بس كل جزء سب كقوت كله زمت تقتلوسي أب فتنا
ኣብቲ ግዜ ኣወት ካሲ ዝፍትነካ ፈተና ከቢድ ፈተና ትዝክሩ ኢኹም ኤልያስ ነቶም ናይ በዓል ነቢያት ኩሎም ምሰጥፈ በሃንቲ መልእኽቲ ናይ ኤልዛቤልሲ በቃ ነገሩ ሁሉ ደርቢዩስ ኣነውን ካብ ቦታታ ይበልጽኒ ውሰደኒ ገለ ክብል ጀሚሩ ማለት እዩ ከመይ ዝኣመሰለ ኣወት ከመይ ዝኣመሰለ ነገርሲ ረኺቡ ኣብ ትርእሲ ኸረት ብድህሪኡ ግን ከቢድ ነገር መጽዩ ኣብ ኢያሱ ምዕራፍ 7 እስራኤል ነቲ ደይድፈር ዝመስል ከቢድ ቀጽሪ ያሪኮ ምስዓሩስ ንቐጽላ ዘላ ኣብ ኢያሱ ምዕራፍ 7 ከተንብቡ ከለኹም ግን ኣብ ኣይ ግን ተሳኢሩ ሃንቲ እዚ ዘይበሃል ክልእኹ ከለዉ ኸማንሲ ኩሎም እኳ ይከዱን ቁሩብ ሰባት እዮም ልኢኾም ትሽግር ካልእ ነይሩ anyway አብርሃም ድማ ሲኢሩ ኣብ ዝመጸሉ ጊዜስ ክልተ ነገስታት መጽኦም ወይ ብለና እዞም ክልተ ነገስታት ብኮንትራስት ጌርኩም ክትርእይዎ ከለኹም ታሪክሲ ኣብዩት መልእኽቲ ይዘሎ እቲ ዝመጽዎ ክልተ ነገስታት ንጉስ ሳሌም መልከ ጸዲቅ ታደ ድማስ ንጉስ ሰዶም እጅ ክልቲኦም መጽኦም እጅ ንጉስ ሳሌም ኣብዚ ቦታ እዚ መጀመሪያ ጊዜ ንረኽቦ ኢንፋክት ዘርኡ ዘይፍለጥ ኣብቲ ዝኾነ ጂኖሎጂ ዴይ ኣተወ ብዛዕባ መልከ ጸዲቅሲ ኣብዚ አይና ንረክብ መዝሙር 110 ዳህራይ ድማ ብራን ሾው አተበቃ ተወዲ እቺ መልእክት ይሱ አይኮነን ግን እሱ ኣብ ተዛረቦ ዘረባ እዩ ቀንድ መልእክት ይዘሉ መጽዩና በአብርሃም ሓደ ነገር ይሉ ሓደ ነገር ድማ ገይሩ ነብርሃም ካብ ውጊ ዝመጽ ዘሎ ንአብርሃም እንጀራን ወይንን ቀሪቡሉ ይዙሉ መጽ ንጉስ ሰዶም አብርሃም ፌቨርድ ገበረሉ ተማሪኹ ተሳኢሩ ነይሩ ናብ አብርሃም ከመጽ خلص ምንም ይዞ አይመጽ መልከ ጸዲቅ ኢዱ ጥራ ይኮነን ገለመልዩ ይዙ መጽ ድባርኹን ሰብ ካብ አፉ ዝወጽሲ በረኸት ንአብርሃም በቃላቱን እንታይ ገይርዎ መስለኩም ባሪኹ ኢንፋክት ዘፍጥረት 12 አምላኽ ደሃቦ ተስፋ ክፍጸም ጀሚሩ ህዝብታት ንበረኸት ከኸውን ክባርኹዎ ድማሲ ዝባርኹ መጽዩሉ ባሪኹዎ እቲ ንጉስ ሰዶም ሓደ ዲል ከአቱ ደልዩ እቲ መልከ ጸዲቅ እንታይ ከም ዝኾነ ዝተረድኦ ሰብ ትንጉስ ሰዶም እንታይ ልዎ መስለኩም ድገርመኩም እዚ ዘረባዚ ክዛረበው እንደግባ አይነበር ፌቨርድ ተገብረሉ ሰብ እንታይ ልዎና አብርሃም ኩሉ ንብረት ውሰዶ ነቶም ሰባት ግን ሃበኒ ይሉ አብርሃም ድማ ከምዚ ይሉ ሰባት ጥራይ ኮነ እንደበካ ድኾነ ንብረቱ ስራኽ አሳአን ከማንሲ ወይ ድኾነ ተፈትሊ ገለ ነገርሲ ካባኻስ አይወስድኒ አብርሃም እንታይ ገይሩ ከም ዝኸደ ምንጭ ናይ አወቱ በረኸት ናይ በረኸቱ ምንጭ ሲ ዝፈልጥ ሰብዩ ከም ሎጥ አይኮነ ስለዚህ አብቲ መዩ ከይትብልሲ ምንም ነገር ካባኻስ አይወስድኒ ኩሉ ወሰዲሉ በእንግሊዘኛ ዝብልዋ ዘረባላ ኩሉ take the world but give me Jesus ዓለም ኩሉ ወሰዳ ኢየሱስ ጥራይ ምሳይ ይኹን ክብረና አምላኽና ይኹን አብርሃም ሲ ንአምላኽ ምምራጽ ንአምላኽ ቀዳማይ ምግባር ገለስ ዝፈልጥ ዝርዳእ ሰብ ስለዝኾነስ በዚ ኮምፕሮማይዝ ዝገብር በዚ ዝወድቕ ሰብ አይኮነና ወሰድ ኩሉ ወሰድ ይሉ መልከ ጸዲቅ ከመጽ ኸሎ ግን ታ ቀንድ መልእክት ያባያዘላ ኣብ ቁጥር 19 ሓደ ዘረባ ተዛሪቡ ንሱ ድማ አብርሃም ክባርኹ ኸሎ ማለት እዩ በትልኡል አምላክ ጎይታ ሰማይን ምድርን ብሩኽ ይኹን ይሉ ኢየሱስ ጎይታ በቲ ልኡል አምላኽ ጎይታ ሰማይን ምድርን ናይሎም ማልቲ ንሪአ ስም እምበኣር ዚያ በትግርኛ ልኡል አምላኽ እርተባለት በቲ ልኡል አምላኽ ጎይታ ሰማይን ምድርን ክብረና አምላኽና ይኹን ኤል ኤልዮን ልኡል አምላኽ ብኡስ አብርሃም ተባረኸ ይኹን
هجي تردي والله عبتزربو قرب تقتلنا هون دحرينا بزا سم زي أخن متسينا ملكة أديق نقول سالم دما نسو خا كهان لؤول أملاخ إنجيران وين نامسة نسو دما أبراهام بتلؤول أملاخ قويتا سماين مدرن بروخ يقول أتي نسأل أتخا أبيدك حليفو زهابك دقي مواجون لؤول أملاخ كا بروخ يخون إلو بارخ نسأل أتو أبيدو زهابوسي من كم زخونس ملكة أديق فليت الله من هي بوزله لؤول أملاخ يسوع قويتا سماين مدرن كبرنا أملاخنا يخون جنابت مودعتها نجاري متسأله أبتي ناي ديكشنري مينينج بزو حيكده بني تمنفسها ويترجمو نايزشم اليون كنفلطو يوزدلي اليون مالت the most elevated دخونه أبتي زبرخه أبتي ناي مودعتها شاف زقمت مالتي الشاداي إنه خفالو تقولنا أملاختا الشاداي omnipotent كل زغل the ability يزري هايل كل زبلسي زلوا almighty God إذا أجن اليون جن أنت أمسلكم position يا تري بعل سلطان ناي مودعتها سلطان زلوا ناي مودعتها قال ناي مودعتها decision كحلف دخل يسوع قويتاي أب كامبانيس CEO زبحال الله مش هجي properly ترمو مالتيو قال جزء سئلو يبلاشون ديو properly CEO زبحال كله نحنت كامباني قال وانا مالته يقول هذا big corporation يو بزوهات دم أبوشتو يهلو مو كامبانيس نايزيوم كلهم corporated دخانو دما أبلغ لزلوسي CEO يبحال توم قال أوتاب توشت كامباني زلوا GMs General Managers قال يبحالو أمود أتاقنا بتشاف نايزوم كلهم ساميو نايزوم كلهم زمغروا بلوسي CEO مالتو نكو Chief Executive Officer مالتو نايمود أتاسي وساني زهب execute دقبر سب CEO يبحال أبناي وتدرنا دما أبناي أمريكان ترينها أبو تدرناس بزوح يزلو أب أمريكا نيفي لو حيل أيرالو ناي مدرلو بزوح ديبارتمنت سالو زوم كلهم بجنرالات يمزمرهم أمود أتاقن أبنتاغون اللو بقال شدوش تستار the highest general اللو ناي زوم كلهم ريو ناي زغلو سب ريبورت دقربلو أمود أتاقن ماسي كابتي سليها ديو كاب كله ديو قال بزمس أسي ناي مود أتاسي تريجر دقبر دوستن سبسي بقال شدوش تا كوكب زغناسي جنرال أملاغنا جن ملكات أدي كجلس أخلص نتايلو ولا مسلكو أملاغ سماين مدرن لقول دم أملاغ elevated الدخنة قبل لخلص لإلزبل انتهي مالتيو ناي مودعتا كبل كلص زي اتصف زي ملس اسو زبلو زغنلو هذا لقول أملاخ الله السيو عناقي فكا يزبلو زلو إيسوس كريستوس قويتاي أبراهام نزي أتردي أتويا إيدي نابزل لقول أملاخ انتاي جيري علي إلي إيسوس قويتاي أرى إيسوس قويتاي بس أباهاتكم إذا زارب زلو يهواتي أمدري بزوح زوسنو بزوح أبيتي نايمود أتا دما نقرات ريوم زاربو سبات كلو يخوليو كنا دات نايبانكنا ناي بانك أوفيسر سي يفلتوي كريديت وسيدنا تناي مودة ماكس أوت جرنا نخون دخل كريديت كاردنا تا زلاتنا تفك أدلنا وسيدنا سي تودي أخذ كون دخل نو مور كابز حجن نيوسي منم كتلكح أي تغلني خا يبلنا حقوي مدراوي نجر سلازغنا أبز مدرون دم سلنا نبرسي زسجانا بزام درزي أغنى بركلوسي نزجت مو نجرات دم دكتور سي ريو مرميرو فتشو سي إذن سي علىكا إذن ريو لنا إذا دم كخوني خيريو كبلكا خير أم مدرسي كوسنو زغلوسي عبيتي كوسنو زغلوسي بزوح سبا سلطان فلات أسك لوي خيريو بس
ናይ መወዳእታ ናተይ እናትኩምን ነገር ዝውዳእሲ ኣብቲ ሰማይን ምድርን ዝፈጠረ ልዑል አምላኽ ኢየሱስ ክርስቶስ ጎይታ እዩ እሱ ናይ መወዳእታ ነገር ዘውጻላ እሱ ዝበሎ እዩ ዝቀወም እሱ ዝበሎ እዩ ዝኸውን እሱ ዝበሎ አይጽፍ እሱ ዝበሎ ድማ በምንም አይነት ነገር አይልውጥ አይቀየር ክብርና አምላኽና ይሁን ኢየሱስ ጎይታ እዩ አንተ መዝሙር ንዝምራላ ዳህራይ ክንዝምራይና እንተ ተረዲኡና ንዝምሮለና አንተ ኮይና ፓወርፉል መዝሙር እንታይ ንብል መስለኩም ክንዝምር ከለና በአማርኛ ጨለማው ከብርሃኔ መሜም በላያይ ንምንታይ ናኸሙ ንብል ትጸልማትና ጸልመተ ሁሉ ኣብ ከባቢ ካብ ዙርያ ኻሲ ትጸልማሲ ናይ መወዳእታ ቃልሲ እሱ የብሉን ኢናኮ ንብል ዘለና ኢየሱስ ጎይታ እዩ ናይ መወዳእታ ቃል ዘለዎሲ ልዑል አሎ ኢየሱስ ጎይታ እዩ ልዑል አምላኽሲ አሎ ኣብ ሰማይ ክብርና አምላኽና ይሁን ህማም እናተነግረካ እንዳራእኻዮ ፊል እናገበርካዮ ኩሉ እናኾነ ከሎሲ እሱስ ካብ አምላኸ እንታይ ይገብርኒዩ አይህይልዩ ንምንታይ ናይ መወዳእታ ቃል ዘለዎሲ ልዑል አምላኽ አሎኒ ኢና ንብል ዘለና ኢየሱስ ጎይታ እዩ አታ ልዑል አምላኽ አሎና ልዑል አምላኽ አሎና ናይ መወዳእታ ቃል ዘለዎ ልዑል አምላኽ አሎና ክብርና አምላኽና ይሁን ኢየሱስ ጎይታ እዩ እንድሕራን ጨብጭብና ጽቡቅ ጌርና ኢየሱስ ጎይታ እዩ ክብርና አምላኽና ይሁን ሃሌሉያ ኢየሱስ ጎይታ እዩ የሩኽት ዳንኤል ዞም ሰለስተስ ነቲ ምስልስ አይንሰግድን ኢሎም ትሕግ ወፂኡ ነይሩ ስለዚህ እዚ ህግ ድማስ ነቲ እሱ ዘቆሞ ምስሊ ዘይሰግድ ዘበለስ ናብ ምንታይ ክድርብ ኣለዎ ናብ ሓዊ ክድርብ ኣለዎ እቲ ኣብ ምድሪ ገዛኢ ኩሉ ዝኾነ ስልጣን ዘለዎ እንታይ ኢሉ መስለኩም ክኣቱ ከለውስ 7 እጥፊ ይንደድ ኢሉ 7 እጥፊ ድማ አበርቲኦምሲ አንዲዶም አትዮም ድማ መስዓቱ ግን ሓደ ሰብ ክዛረብ ከሎስ ደስ ብለን ቃል ተዛሪቡ ነቲ ሓውስ እንታይ ገይርዎ መስለኩም አምላኽ እቲ ልዑል እንታይ ገይርዎ መስለኩም ሕብሪ ዘለዎ ንፋስ ገይርዎ ደይንድድ ከማንሲ ደይጨኑ ሕብሪ ዘለዎ ንፋስ ገይርዎ ኣብ ምድሪ ዘሎ በዓል ስልጣን 7 እጥፊ ይንደድ ክብል ይኽእል እዩ ናተይ ናትካን ግን ዘይርአ አብላዕልሎ ካለ በዓል ስልጣን ኢየሱስ ጎይታ እዩ ልዑል አሎ ኢየሱስ ጎይታ እዩ ሃሌሉያ አታ በይነይ አነ ጥራይ ደስማዕኒ ዘሎ አቤት እዚ ሐቅዚ ከመይ ንልብኻ ይዕርፎ ከመይ ይሕጉሰካ 7 እጥፊ ይንደድ ክብለካ ኽእል እዩ ኣብ ምድሪ ዘሎ አብላዕሊ ዘሎ ድማ ግን ሕብሪ ዘለዎ ንፋስ ይኹነሉ ሕብሪ ዘለዎ ንፋስ ይኹነሉ አየንድዶ አይቃጸሎ ኢየሱስ ጎይታ እዩ ሃሌሉያ በዓል ስልጣን አሎ ኣብ መወዳእታ በዓሉቱ ንጉስ እንታይ ኢሉ መስለኩም ኣብ ምድሪ ኢሉ ታ ምዕራፍ 4 ዳንኤል ድጻሓፋ ቃል ደስ ያትብለን እቶም ሕያዋንሲ እቲ ልዑል ኣብ መንግስቲ ሰብ ከም ዝምልኽ ዝደልዮኻ ከም ዝህቦ ኣረ ነትኻ ብሰብ ዝንእስ ደኣ ልዕል ከም ዘብሎ ምእንቲ ክፈልጡ እዚ ባህል እዚ እቶም ሓለውቲ ዝመደቦም እዚ ነገር እዙን እቶም ቅዱሳኑ ኣዘዝዎም እዩ ሕጂ እዚ በዓሉቱ ንጉስ እንታይ ኢሉ መስለኩም ናኦሙን ክጽውኦም ከሎ ባሮት እቲ ልዑል አምላኽ ሃሌሉያ ኣብ ምድሪ እዚ ዝኽእል ኣሎ ግን ናይ መወዳእታ ኣይኮነን ካለ ኣሎ ኢየሱስ ጎይታ እዩ ልዑል አምላኽ ኣሎ ኢየሱስ ጎይታ እዩ ክብርና አምላኽና ይኹን ሰይጣን ባዕሉን ናይ መወዳእታ ወሳኒ አይኮነን ይሕዋቲ ናብቲ ኢዮብሲ ናብቲ ኮርት ከይዱ ምስ ናይቲ ናይ ሰማይ ኮርት ንኢዮብሲ ሓቲቱ ኢዮብ ክስቀየሉ እቲ ወሳኒ ኣብ ሰማይ ኣሎ ከፍቅድ ኣብ መወዳእታ ዝኽእልሲ ኣብ ሰማይ ኣሎ ሉቃስ ምዕራፍ 22 እውን ጎይታ ከምዚ ኢልዎ ንጴጥሮስ ስምዖን ሰይጣን ከም ስርናይ ከአሃየኩም ስንታይ ገበረ ተመነ ከመነ ይኽእል ኢየሱስ ጎይታ እዩ ነገር ግና ደፍቅድ ልዑል አምላኽ አብላዕልሎ ኖ ዝብል አምላኽ አብላዕልሎ አንተ ሐወይ አንተ ሐፍተይ ሎሚ እዚ ኢንከሬጅ ክገብረኩም ይደሊ ክብረና አምላኽና ይኹን ብዛዕባኻ ሰይጣን ብዙሕ ነገራት ክውጥን ክሐስብ ከመነ ይኽእል እቲ ልዑል ግን ምሳኻ እዩ ዘሎ
እትልኡል ግን ምሳቃሎ በት ከተናገፈሉ ዘይት ኸል ዝመስል ነገራሲ ሐሙሽተ ነገስታት ሲኢሩ ዝኸደ አርባዕተ ነገስታት ይዙ ዝመጸ ሃሌሉያ አብርሃም ሲትልኡል አድናጊፉ ወኢየሱስ ጎይታይ እትልኡል አወት ይብዎ ክብረና አምላክና ይኹን እትልኡል ሎሙን ምሳኺ እትልኡል ሎሙን ምሳኺ ባርና አምላክ ድማ ዘሽሙ ክንፈልጦ ይግባ ልኡል እስኪ ንበሎ ሃሌሉያ ካብ ኩሉ ዝበልጽ ካብ ኩሉ ልዕል ዝበለ ናይ መወዳእታ በዓል ስልጣን ኢየሱስ ጎይታዩ ሃሌሉያ በዝኽን ዝእዛዝም እስጢፋኖስ ድማ ከምዚ ኢሉ እስጢፋኖስ ክሰብክ ከሎና ጨፍጨፍዎ ከሎ ኣብ መወዳእታሲ ክልተ ጥቕስታት ኣምፂኡ ከምዚ ኢልዎ ነቢይ ከምዝ ብል ኢልዎ ካብ ብሉይ ኪዳን እዩ ዝጠቕሰሎም ዘሎ ዙፋነይ ሰማይ ዙፋነይ ምድሪ ኸዓ መርገጽ እግረይ ከምዝበለት ቤት ያታህን ከመይ ዝበለት ቤት ያታህንጽሉ አይናይ ስፍራ እዩ ዘዓርፈላ እቲ ሁሉስ ኢደይዶ አይገበረቶን ይብል እግዚአብሔር እትልኡል ሳመጽ ያሪኹም እትልኡል ብኢድ ሰብ ኣብ ተሃንጸ ቤት ድማ እንታይ ይገብርኒዩ ንሱ አይነብርን ክብረና አምላክና ይኹን እትልኡል ዙፋኑ ኣብ ሰማይ መርገጽዩ ድማ ኣብ ምንታይ ኢልዎ ኣብ ምድሪው እስጢፋኖስ እኮ እዚ በሪ ሁሉ እዚ ንብሎ ዘለና በሪ ሁሉ ትልኡል በሪ ሁሉ ስለዚ ምስበር ሓሉሲ እቲ ዝመጽኦ ነገር ትዛዓብየሉ መቅደስ ዝበሃል ነገር ገልኮ ኣብ ነገር ይኖኦም ሓደ ሓድሽ ዘገርም ብርሃን ግረኺቡ ልኡል ፈሊጡ ልኡል ሲሉ ሰማይ ዙፋኑ ኢሉ ምድሪ ድማ መርገጽ እግሩ ኢሉ ስለዚ ነዚሲ ከመይ ዝኣመሰለ ከመይ ብኢድ ሰብ ዝተገብረሲ ከመይ ገይሩ አቡ ይቅመጥ ከመይ ገይሩ አቡ ይነብር ኢየሱስ ጎይታዩ ሃሌሉያ እዚ ልኡል ይገለጸልና እዚ ልኡል ሃሌሉያ ብልዕልንኡ ሃሌሉያ ብግርምኡ በኃይሉ በስልጣኑ በእቤቱ በኢየሱስ ክርስቶስ ስም ይገለጸልና ኢየሱስ ጎይታዩ አብርሃም በአርሲ 318 ሰባት ይዙ ለተዘይመስል ወግእ ተዋጊኡ ሲኢሩ መጽኡ መልከ ጸዲቅ ተረዲኡ አብርሃሙን ተረዲኡ እቲ ጉዳይ ካበይ ከም ዝኾነ ካመን ከም ዝኾነ አብርሃም ተመሊሱ መጽኡ አይ ኮምፕሮማይዝ አይገበረ ናብካል አይከደን ይደይ ናብትልኡል ደልዓልኩ ኢሉ ሲኢርካ ምስ መጻኻ ምስ ተዓወትካ ገለ ነገር ምስ ገበርካ ገለ ምስ ኮነልካ እቲ አምላኽ ንሱ ከም ዝገበረስ ምዝካር ወሳሊ ዝኽብል እንዳበልኩ ይኸይድ ያለኹም እዚኣ ክብለኩም ይኹድ ነቲ ዝገበረልካ ፈሊጥካስ ዝወሃቦ አክኖሌጅመንት ክብሪ ክትቦ ከለኻ ንጽባሕውን ኣብ ዘተኣማምን ቦታ ይኸደልኻ ተዘይኮኑ ድማ ዳኺምከ ኢኻ ትኸይድ እንግሊዛውያን ኣብ ካልኣይ ውግእ ምስኣሩ ኣብ ለንደን ሲ ሙሉእ ለይትስ ፈኪሮም ኢሎም ናይ መወዳእታ ስዕረት ምስኣሩ ሶን መዓልቲ ያበታ ምሸት እቲኣ ትኩሉ ህዝቢ ወፂኡ who won the war we من نتوقع سيرو نهنا فكرهم مزدخمهم ناب جزءهم كيدو نهنا فكرنا يكوننا نخيت اتلؤوليو ازيجيرو اللي كنا بالكلنا انا ابراهام صباح نقوخه تحبابيروم كيمصو حجون تلؤول مسيالو يسوع كويتايو حالواخا وحسنت كاي وسو يسوع كويتايو دما نابز ولا ነገር كن አቱ خلناخ كم نبيننا كم نخيد نبيننا كم نعتوسي كنحسب يبلنال اتلؤول مسيالو ማይኖሪቲ እንኳን ተሆና ግና ትልኡል ምሳና ስለዘሎ ነህና ኢና ተዓዊትና ንመጽ ኢየሱስ ጎይታዩ ነቅደይብል ብዙ ዘረባታት ብዙ ነገራት ኣብ ዙሪያኹም ክህሉ ይኽእል እዩ ነገር ግን ካብትነምልኹ አምላኽ አይበልጽን ትልኡል ምሳና ኣሎ ኩላትና ካብ ዘለና ተስእሞ ነመስግኖ ኢና ክንባረኹ ኢና ክንውዲእና እግዚአብሔር ይባረኽ ሃሌሉያ ሃሌሉያ
መወዳእታ ጊዜ ነተኸባቢና ዘሎ እንዳነገርና ለሁሉ ግን ልዑል አምላኽ አፍልጦ እንደሃብና እግዚአብሔር ይባረክ ንሱ ዝብርትኦ ንሱ ዝህይሎ ስለዘየለ ደሊ ዝብል ሰብንተሎ ካልኦት ኩላትና እንዳመስገና እግዚአብሔር ይባረክ ነዚ ልዑል አምላኽ ለእልል እንዳበልና እግዚአብሔር ይባረክ ከምዛ አይነት ሰባት እንተለኹም በጸሎት ክንድግፈኩም የዳውኩም ምልክት አሪኡን እግዚአብሔር ይባረክ ተለኹም ዳሕፍር ነገር የብሉን ሰማይ ሀዲግ ምድሪ ጠልጠል ዝበለ ስለ ኃጢአት ነፍሱ ከፍና ዘሞተ ኢየሱስ ሎሚ ኣብ ልብኹም ከተንግሱ تلودو أي مودة تعدل كبكم قبل كل أخو يخايله قبل كل أخو يخايله وين أخوي يريد وين أخوي يريد قول كوينو نسي مخالي يا معلقة لبي حلقة ردي كني لبي حلقة ردي كني أماس ساقير كنير عوايد لغا نزي مخالي يا معلغا يبيح لغا لغاني أمسكنك يسوس يدونا زرقي هنا يبيح لغا المودة نفس سلوك لغاني أمسكنك لغلو لألزبلة هاليلويا قبل كل أخو إغا حايلي قبل كل أخو لا لا بلو زهري قبل كل أخو إغا حايلي قبل كل أخو إغا عظمي مستر عوتنا برتاينا يكونه هيالنا يكونه دخامنا يكونه مستر عوتنا لقول أملاخ مسانا سلزولي تناي مودات أبعال سلطان أم مدريخون أم سماي هاليلويا
تزبلو كله زغنالو زتزاربو كله زفتم بعال سلطان هاللويا نسو من جعوتنا يكزيابير يبارك بإللتا بجبجبا نزي قويت هازيسكي بارغو اكزيابير يبارك هاللويا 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 دونا نزرق حمو مسكيننا برغت اكزيابير يبارك The most high God. نايمود دعتا بعد سلطان. لقول أملاخ. سيونات يا أملاخ، سيونات كأملاخ، سيونات كأملاخ، سيوناتنا أملاخ، هاليلويا. لقول أملاخ. لسلطانو درز زي بلو، وزن زي بلو. ببوتا بكيزي زي غز عبلق نغلو لعل زبلا كله زملخ نغلو زغز ناي سماي ناي مدري غلو قويتا هاليلويا سيو أملاخنا سمسانا تلون تاي يفرحنا هاليلويا سابو نمسكنا كالونا مسانا زوم زيابير أبوي نوسات مهدري خاخت قبر مسانا كتكون ناتنا كتكون كتقبرنا سلازفتخا نمسكنا كالونا زيت نتكم سبات لقول كن እግዚአብሔር አምላኬ ሃሌሉያ ማخلنا خوين كامو كبرنا افكالنا زبرهان بيسوع ክርስቶስ ስም ዘሐቂ እግዚአብሔር አቦይ لقول አምላክ ምሳና ከምሰሎኻ እግዚአብሔር አቦይ አመንፈስና ዘሐቂ ከቀመጥ በኢየሱስ ስም ጸልያለሁ አብልብና በኢየሱስ ስም ከሐተም ጸልያለሁ ማንም እግዚአብሔር አቦይ ካመንጎና ካማኸልና እግዚአብሔር ነዝዝርስ እግዚአብሔር አቦይ ከይህሉ በኢየሱስ ስም ጸልያለሁ ልዑል ስምካ ይባረክ ሰይጣን እንደተመነየው ሰይጣን እንደሐሰበው ከኸውን ዘይከእል ዝገበርካ ልዑል ስምካ ይባረክ ምሳና ስለዘሎኻ ተመስገን እግዚአብሔር አምላክ ይባርኩም ሰላሙ ድማ ይሃብኩም ገጹ ይብርሃልኩም ጸጉ በኢየሱስ ክርስቶስ ስም ይብዛልኩም አብትኸድዎ ሁሉን እሱ ይቀድመልኩም ደጌታ ጸላዕትኩም በኢየሱስ ስም ረሱ ናትኩም ዝኾነ ዘበለ ሁሉ በአምላክ ተሐለወ ተባረኸ ይኹን ሰሙንኩም በሽም ኢየሱስ ክርስቶስ ይባረክ ብርሃንኩም መመሊሱ ይድመቅ ለخباركم سلام كده